አይሾ ስፒድ ኣብ ኢትዮጵያ ክመጽእ ንዝገበረ ኣዶናይ ብዙሓት ሰባት የድንቕዎ። አይሾ ስፒድ ኣብ ኢትዮጵያ ንኽመጽእ ዓብዪ ዕድል ከፊቱ ቅድም ኢሉ እውን ጻውዒት ዝገበረ ኣዶናይ ኩሉ ሰብ ብጣዕሚ ዝተገረመሉ ስራሕ ብምስራሕ ሓደ ሎሚ ዝነግረኩም ንስኻትኩም እውን ብጣዕሚ ኣዝይኹም ትሕጎስሉ ሰብ ንሰብ ጠጠው እንትብል ዝረኣየሉ ቪድዮ ኣሎ ክትሪእዎ ኢኹም። ኣብዚ ናይ ሎማዓንቲ ቪድዮ ከዓ ክንድስሶ ኢና ማለት እዩ። 50 ሚሊዮኑ እዚህ ኢትዮጵያ ውስጥ ያከብራል ማለት ነው። ይህ ደግሞ ትልቅ የሆነ ነገር ነው። ብዙዎቻችሁ አሁን ማቀሳሰር ምናምን ትሉታላችሁ። ሓራይ ኣብ መወዳእታ እዚ 50 ሚሊዮን ካፒታል ምፍሳስ ጥራሕ ኣይኮነን። ሓደ ሳሚ ዝበሃል ሓውና ወይ ከዓ ሳምሶን ዝበሃል ሓውናሲ ንኣዶናይ ከይዱ ረኺቦ ነይረ ብዝሓለፈ ሰሙን። ኣዶናይ በጃኻ ኣነ እውን ህይወተይ ክልወጥ ይደልየ እየ ግን ንስኻ እውን ትጸልኣለይ ኣይመስለንን እዩ ህይወተይ ክልወጥ መቸስ ትደሊ ትኸውን ኢኻ እንድሕር ከምኡ ኮይኑ ምስ ሓደ ሰብ ኣራኽበኒ በጃኻ ንሱ ከዓ አይሾ ስፒድ ኢትዮጵያ ክመጽእ ከሎ ዝብል ምሕጽንታ እዩ ነይርዎ ሳምሶን ሓውና። ኣዶናይ ከዓ ብቓሉ መሰረት ከም ዝትሪእዎ ዘለኹም ኣዶናይ ቀይሕ ክዳን ተኸዲኑ ብድሓር ዘሎ እዩ። ሕጂ ረኺብዎ ተራኺቦም ክልቲኦም ምስተራኸቡ ግን አይሾ ስፒድ እንታይ ዝብል ቃል ተዛሪቡ ዩ አር ሚ ንስኻሲ ቁርጽ ኢልካ ንዓይኻ ትመስል who is your mother tell me ግን እንግሊሽ ኣይኽእል እንትቆልዓ ትዝገርም ነገር ንሱ እዩ። this is a paradox ሕጂ ህይወቱን ክልወጥ ድሌት ዘለዎ ሰብ ብዙሕ ከምዚ ዓይነት ፌመስ ዝኾነ ሰብ ተጸጊዑ ሆፕ ወይ ከዓ ፌም ንኽረክብ ዝኾነ ዕድል ኣመቻችሉ ኣዶናይ ብጣዕሚ ብዙሓት ሰባት ነዚ ሰናይ ተግባሩ እዚ እናናኣድዎ ይርከቡ። ሓራይ እቲ ፍልይ ዘብሎ ነገር አይሾ ስፒድ ናይ ኢትዮጵያ ጥረ ስጋ ፈተነ ገይሩ ኣይኮነን። እቲ ናይ ኢትዮጵያ አይሾ ስፒድ ከዓ እናቆረፀ ኣቋራርጣ ትፈልጥዎ ኢኹም ከምኡ ገይሩ ኣብሊዕዎ ድሕሪ ዝተወሰነ ሰዓታት ተቕማጥ ነገር ሒዙ ኣይረኣና እንታ ካሜራ ድሓራ ዚርዋ ነይሩ። ኤንዌይስ ከብዱ ሕምዎ ናብ ሽንቲ ቤት ክሳብ ዝኣትኡ ኮይኑ ብድሕሪኡ ኣብ ሽንቲ ቤት ኣትዩ ንእሽትለይ ማለት እዩ ዝግበር ገይሩ ዝኾነ ነገር ጸራሪጉ ወዳዲኡ ወፂኡ ንብለኩም እዚኣ ግን ጥዒምዋ ኣንታ ዘይከይድን ወረ ኸይብል ዝቆልዓ እዚ ግደፍ እዚ ትሪእዎ ዘለኹም ሓደ ሓውና ከዓ ማለት እዩ ሼፍ ማርቆስ ዝበሃል ወይ ከዓ ሼፍ ማርክ ማለት እዩ ኣብ ኣሜሪካ ኣዝዩ ንብዙሕ ዓመታት ዝሰርሐን ምስ ንበዓል ኦባማ ብዙሕ ዓበይቲ ስራሓት ዝሰርሐ ሼፍ ምዃኑ ይፍለጥ እዩ። ቅድም ኢሉ ኣብ ኢትዮጵያ ኣንቲ ዘይበሃሎ ሆቴል ክኸፍት እየ እናበለ ሰሚዕና ሕና ተገሪምና ነርና። ማለት እንታይ ክእዘዘኪ ወይ እንታይ ክእዘዘካ ኣይበሃልን እንታይ ክእዘዝ ጥራሕ እዩ ዝበሃል። ሕጂ እዚ ዓላማ እዚ እኳ ካሊእ ነገር እውን ዝሓዘ እንድዩ ብዝኾነ ኣዝዩ ጽቡቕ ውሕሉል ዝኾነ ምግቢ እዩ ዝሰርሕ ኢሎሞ እቲ ዝሰርሖ ምግቢ ከዓ ማለት እዩ ክጥዕሞ አይሾ ስፒድ ተጋቢዙ ነይሩ። ረእይዎ እዚ ከብዲ ሕምዎ እንተሎ እዩ ማለት እዩ ከብደይ ሓራይ። ስለዚ ዩትዩብ 50 ሚሊዮን ሳብስክራይበር ክነብፅሖ ክንክእል ኣለና ዝበሃል ዘሎ መሊዩ ኒ አይሾ ስፒድ እዩ። ክንደይ በፂሑ ኣሎ ኣብ ኢትዮጵያ ኣብ ኬንያ 360,000 ሳብስክራይበር ረኺቡ ኣብ ኢትዮጵያ ድማ ብተመሳሳሊ ከባቢ 200 ገለን በፂሑ ኣሎ ማለት እዩ። ናይ ቀዳማይ መዓልቲ ላይቭ ስትሪሙ ብጠቕላላ 48.5 ማለት ናብ 45.6 ትንዕ እናኸደ እዩ ላይቭ ተቋሪፁ ዘሎ ማለት ተቋሪፅ ዘይኮነ እስከድቅስ ክኢሉ እቲ ሕጂ ዘመሓላለፎ ላይቭ ከዓ ሆፕ ከጣዕሚ ሪኢኹም ክትኮኑ ይግምት 6.6 ሚሊዮን እዩ ዓለም ሪእዎ ኣዝዩ ዝገርም ምውዕዋዕ እዩ ማለት እዩ ዘለዎ ኢንቨስት ዝገበሮ ገንዘብን በተመሳሳለ ከዓ መንግስቲ ዝገበረሉ አቀባብላን ናይ መንግስቲ አካላት ጸጥታ አካላት ዜጋታት ለድሕሪኡ ኸይዶም ማለት እዩ ዝምትሕባር ዝገበሩሉ ብጣዕሚ ብዙሕ ነገራት እንዳረኣና ጸኒሕና ማለት እዩ። ናይ ሎማዓንቲ ጉዳይ እሱ እዩ ነይሩ። ጆች ዛሬ እንግዲህ ትልቅ ቻሌንጅ ይዘንላችሁ መተናል እኔና አይሾ ኢትዮጵያ ማለት ነው። እንደምታውቁት አይሾ ስፒድ ዛሬ ኢትዮጵያ ነው ያለው።
እንግዲህ 48 ሚሊዮን ነው 48.2 48 ሚሊዮን 200 ሺህ ሰብስክራይበር ላይ ነው ያለው ዩቲዩብ ማለት ነው። የኛ ዓላማ ደግሞ ትልቁ ሪከርድ መስበር ነው። ዛሬ 49 ሚሊዮን ወይም ደግሞ 50 ሚሊዮን ካስገባ ነው ደግሞ ትልቅ ተአምር እንፈጥራለን። 50 ሚሊዮኑ እዚህ ኢትዮጵያ ውስጥ ያከብራል ማለት ነው። ይህ ደግሞ ትልቅ የሆነ ነገር ነው። ብዙዎቻችሁ አሁን ማቀሳሰር ምናምን ትሉታላችሁ፣ ግን ጋይስ የዓለም እይታ ውስጥ ነው ያለነው። ልጁ ትልቅ ኢንፍሉዌንስ እና ትልቅ ተጽዕኖ አለው። ለመናናቅና ለማወራረድ አትሞክሩ። ይህ ማድረግ የለብንም። ስለዚህ በተቻላችሁ አቅም እየሄዳችሁ ሰብስክራይብ አድርጉ። ቻሌንጅ ነው። ታሪክ እንስራ። ዝግጁ ነን እኛ። እናንተ ዝግጁ ናችሁ? let's go ድሕሪ ከምዚ ምባልዩ ኣብ መወዳእታ ምዝሓው ወይ ከዓ ፍላይ ማንቱ ክንብሎ ንኽእልና ኣይ ሳምሶን ወይ ከዓ ኣይ ሾው ስፒድ ኢትዮጵያ ተራኺቦም ድሕሪ ምርኻቦም ኣዝዩ ብፍሉይ መልክዕ እዮም ሓጎሶም ዝገልጹ ኣይዶኖ እዛ ናይ ቦይካ ድምፂ ትፈልጦ ኢኹም ዛ ገለ ትብል ግን ትርጉማ ዋላይ ትረዳእና ረእዋ ቁርፂ ንዑ ኻኒ ዝመስል ይገርም እዩ ፍሉይ እዩ ሓዞ እዩ ዝብሎ ኣዶናይ ረእዋ ያዘው ይብሎ ኣዶናይ ሲያጸቢቅ ሓዞ ይብሎ ቦለ እዩ ቤቢ እሺ ተቃሊሶም ድሕሪ ብዙሕ ነገር ተፈጢሩ ኤኒዌይስ ማለት እዩ እዚ ትፈልጦ ጾታ እዚ ብጣዕሚ ደስ ባህሊ ከምዚ ዓይነት ዓለም ለኻዊ ዝኾነ ርክባት ክህሉ ደቂ ሰባት ኩሉ ግዜ ሰላም ከም ዘድልዮም እዩ ብጎኒ ንሕና ዘረባና ይንገድፍን ዘረባ ሽደን ሪኣክት ስዋን ኩሉ ግዜ እንድሕር ዳኣ ከምዚ ዓይነት ነገራት ኣልዮም ክህሉ እንድሕር ዳኣ ተደልዮም ሰላም ዝበሃል ነገር ክህሉ ሰላም እንተዘየልዩ ዝኾነ ይኹን ሰብ ናብ ዝኾነ ይኹን ዓዲ ኣትዩ ከምዚ ዓይነት ጾታ ምስሓቅ ዕላል ድሕሪኻ ሰብ ምኻድ ገለ ዝበሃል ነገር ክህሉ ኣይክእልን እሞ ብዝተኻእለና መጠን ጎደቦታትና ንሰላማዊ መንገዲ እንተንጥቀመሎም ዝብል መልእኽቲ ንምሕላፍ ዝኣክል እውን እዩ ማለት እዩ ኣዝዩ ዝገርም ፍሉይ ምንሕናሕ ፍሉይ ንሕንሕ ዝተረኣየ እዩ ነይሩ ማለት እዩ ፍሉይ ንሕንሕ ትሪእዎ ኣለኹም ዲኹም ባዕሊ ባይዘወይ ባዕሊ ኮይኑዎስ ባዕሊ ማዘርካ ንገረኒ ኣቦኻ ንገረኒ እንተዘይ ኮይኑ ንስኻስ ኣነ ኢኻ ትመስል እዩ ዝብሎ ንምንታይ ኢኻ ንዓይ ትመስል እውን ኢልዎ ድና ኢትዮጵያ ከዓ ትሪእዎ ኣለኹም ከምዚ ኢሉ ቀባሕባሕ እዩ ዘሎ እንግሊሽ ከም ቁምጣ ስረ እንዳሓፀሮታ እያ ኤኒዌይስ ዕድሉ ተኸፊቱ ኢለ ይግምት ነዚ ዕድል እዚ ንኽፈት በር ዝኾነ ከዓ ኣዶና እዩ ኣዶናይ ብጣዕሚ ብዙሓት ሰባት ዝሕግዝ ዘሎ ሓውናን ልባም ዝኾነ ሰብን እዩ ማለት እዩ እግዚኣብሔር ይመልኣሉ ብጣዕሚ ዝገርም እዩ ዕድል ኣዶናይ ዝሃቦ ተጠቂሙ ተቆልዓ ከዓ ክፍምስ ኣይሆፕ ወይ ከዓ ብዓለም ለኸ ብስሩን ተዛሪቦ ኢና ኣይሸው ጠጠው ኣቢሉ እዚ ቆልዓ እንድሕር ዳኣ ዝተወሰነ ነገር ሓጊዝካዮ if you help him he will be an influencer like you እንድሕር ዳኣ ንእሽተይ ሓጊዝካዮ little bit ሓገዝ እዩ ጥራሕ ዘድልዮ እምበር ማለት እዩ ከማኻ ፌመስ ክኸውን እዩ ዓቕምን ክረክብ ይኽእል እዩ ብዓለም ለኸ ደረጃ እውን ክፍለጥ እዩ ገለ ኢሉ ማለት እዩ እንዳቐለቦ እንዳለማመዶ ምስኡ ክልተ ኣይፎን ገዚኡ ኢሉ ዝሓንተ ብኢድ ትእሰር ሕሰብዎ ማለት እዩ ልክዕ ከም ኣይ ሾው ስፒድ ንኽመስል ኣዶናይ ታምስ ኣፕ ማለት እዩ ብራዘር ቢግ ብራዘር ማለት ከምዚ እዩ ባይዘይ ብጣዕሚ ጎበዝ እዚ ብዙሕ ነገር ዝሓለፈ እዩ ካብቲ ዝሓለፈ ሎም ማዓንቲ ብዙሕ ነገር እንሪአኩም ጉዳያት እዩ ማለት እዩ ብዙሓት ኣብ ከባቢኡ ዘይተገመቱ ነገራት ገይሩ ኣብ ኢትዮጵያ ማለት እዩ ኣይ ሾው ስፒድ እዚ ከዓ ዛምባ ሾው ዝበሃል ዚምባብያን ኣይ ሾው ስፒድ ዝበሃል እዚ ትሪእዎ ዘለኹም ዋና ናይ ክልቲኦም ዘሎ ዓራቃ እዩ እንታይ ገለ ፍልይ ዝበለ ስታይል ዘለዎ እስኪ እንዴት ተሸነፍክ እያለ ክልተ ግዜ እዩ ሲዒርዎ ባይዘወይ ውድድር ኣካይዶም ነይሮም ኣይ ሾው ስፒድ ትፈልጥዎ ኢኹም ማለት እዩ ምስ ዝተፈላለዩ ናይ ዓለምና ዘለዉ ስፒድ ዘለዎም ሰባት ወይ ከዓ ስፕሪንተርስ ጉያ ይገጥም እዩ ወይ ከዓ ስፒድ ይወዳደር እዩ ዋላ ካልኦት ናይ ኣፍሪካ ዓድታት እውን ገይርዎ ዝመፀ እዩ ኣብ ዝተፈላለዩ ምስ ንበዓል ተዘይተጋጊ ኣሽቶን ሃል ገለ ዝበሃል ማለት እዩ ሓውና ዘሎ ምስ በዓል ንሳቶም ምስ በዓል ካይል ዝገበሮ ውድድራት ኣይንረስዖና ብዙሕ ግዜ ይገብር ከምዚ ዓይነት ናይ ስፒድ ውድድራት ናይ ስፕሪንት ናይ 100 ሜትሮ ውድድር ማለት እዩ እዚኦም ክልቲኦም ከኣወዳዲርዎም እዚ ኢትዮጵያዊ እኳ ምትሳእን ኣይከም ኣፍሪካውን ትጉያስ ኣይከኣሉን እንታይ ምዃኑ እንድዒ ተዳሂሉ ይመስለኒ መጀመርያ ገይርዎስ ተዳሂሉ
حجي دحراي تزخون نيرو كوا لميدو يخوعل نيرو مجمريا جن فرحيدن اشتلي كوا عبي عدل اللو عبي عدل جن الله كاي بحال أوارد كان انتاي غودو يلو ام تاير ديلو اوكي وي كونيل دد امو تسعيري خون منالبات نتحدى زلو نخبر قال دلي يزخون مالتيو برازر قال خايلو مودعتا تريو لهم كلتيهم حاديهم زموسلو بايزوي حاديهم زموسلو نحنا بتعامل تقربنا انا اشنا حفتناها انكدينا يا شو سبيد جاي يلك سا innocent هيدي زنيرا لا بيلترها خيدو خون دغلنا بكري رب ايثيوبيا تبص حدا anyways I don't like us just doing the whole preparation galabala yeah no I mean qalile yakon kunna social media power it's just so exciting to see I can't wait to see it انتي كم زغورو قال قدنا حجسي بيونسي تمصخ لنا بإثيوبيا سي اب اديس ابا تاو توصيهم تقبلهم تاو توصيهم تقبلهم مانيرم so I hope they don't do that this time بتعم باي زوي كومزي كون ايغبانيو اي شو سبيد مالت حدا يوتيوبر يو جن انفلونسر يوتيوبر كبهال نكلو يوتيوب ناسرحه وي كا كونتنت اب يوتيوب زفطر سب مالتيو ويل انفلونسر كبهال كلو جن ات يوتيوب تطقيمو ابناي بوزحات سبات سنه لبونا زاتو بستفلالي منغدي نسو زوعاوعو مهرتي وي كا برودكت ندحرد عليكم كوينو خا بعالم لخه عبي عداغا اترخبلون صلوا زلو سب مالتنا يو زصلو ببوزيتيف كون يخل بنيجاتيف هيفلطن جن زصلو مالتي ويل انت ايام غيروم ولا لما عنتم بتماساسالي ناب بيت كريستيان وسي دمو بيت كريستيان غلغله ነገር ካኹም ጥንታው ነገር ገለ ደስ ይብሎ ይኹም ሳዓስዒት ገለኹም ታት ነገር ዝኾነ ሰባት ዝዘሉ ገለ እንተሪኡ ደስ ይብሎ ይትቆልዓ ግን ናይ ቤተ ክርስቲያን ሕግታት ገለ ወላ ሓንቲ ዝፈልጦ ተኣምር አይነበሮን ኣብ መወዳእቱ ናብዚ ቤተ ክርስቲያን ኣትዩ ክዘልል ወይ ካሱ ክብል ንሽትለ ይተሪፍ ኾነሩ ኣኖም ብጣዕሚ የተደኒቀ መስቀል ግን አሳሊሞም ንበረከት ተኾነ አይፍለጥን ወርቅ ወንጀል ወና አውጽዮም ማለት እዩ መጽሐፍ ተቀቢሎሞ ከምዚ ዓይነት አቀባብላ ንቤተ ክርስቲያን ካአትኸሎ ጫማ ውጪ ኣትዩ ብዘይገድስ ግን እዞም ከምዚ ዓይነት ቱራት ገለ ዝገብሩ ሰባተሲ በብዝኸድዎ ኣብ ናይ አፍሪካ ዓድታት እሞኻ ከም ናይ ቀደም ባህሊ ዘይተረፈ ሓንቲ ንእስቲ ጓል ኣንስተይቲ ህይወት ክለውጥ ይዋላ ሓንቲ ጸገም የብሉን እናበሉ ንሽርሙጥና ብዘላዓል መልክዑ ኦፍ ኮርስ ዋላ መስካሊ እስቲ ሽርሙጥ እንዲያ ገለገለ እዩ ዝበሃል ከምዚ ዓይነት ነገር ገይሮም ጓል ወላ ኣዋልድ ወዘተ የቅርቡሉ እዮም ሶ ሓዲዩን ተኾነ ዝወድዚ ዝፈልጦ ተኣምር የብሉን ሕጊ ቤተ ክርስቲያን ከምዚ እዩ ገለገለ ተባሂሉ ዝተነገረሉ ነገር እውን የለን ሶ ጥራሕ ክዳኑ ኣብቲ ቤተ ክርስቲያን ከም ድሌቱ ኣትዩ ኣነ እንተኣቱ እንተለኹ ዳ እንታይ ዳ ኢኹም ዳ ዞም ቀሻውሽትሲ ፍንሕ ተብዙሕ ዳ ወይለከ እቲ መንግስተ ሰማያት ገሃነም እሳት ነንበይ እንትናዲ ዝኸውን ዝብል ኣነ እውን ተቃውሞን እሽትለይ ብዝተወሰነ ሪኤ ካብቲ ኩሉ ዝገበሮ ነገር ኣብ ኣን እሽትለይ ደስ ኣይበለትንን ተኻሊ ወይ ዓለማዊ ስለ ዝኾነ ከም ድሌቱ ክነጥርን ክዘልልን ኣክሮባት ክሰርሕን ይኽእል እዩ ኣብዚ ከዓ ትግርኛ እዩ ማለት እዩ እስክትሽም መቢልና የሆነ አይሾው ስፒድ ዌል ክስዕስዕ ግድን ይነሩ ወለከ ኣብዚ መጽኡ ትግርኛ እንተ ዘይሳዕስዑ ዋላ ሓንቲ ዋጋ የብሉን ክስዕስዕ ከዓ ንቡር እዩ እቲ ባህል እዚ ክፈልጦ ክእል ኣለዎ ናይ ኣባሓጎታት ካ እዩ ናይ ኣኽሱማውያን እዩ ናይቶም ጀጋኑ ሰብ ስረ እዩ ገለይልናዮ ኢና ማለት እዩ ነጊርና ኢና ኣብዚ ኣኸይ ትርስዑ ኢለ አይሾው አይሽደን እንታይ ማዓት ኣጣወዲ ከም ሓሰኻ እምበር ናፍቲያን መጅለግለግ እንዳበለ ወዲኡ ኣዛ ሳዕስዒት ከም ዝሰነፍ ሳዕሳዓይ ዘሎ ጽቡቕ እዩ ኤኒዌይስ ማለት እስኪ ስማርት ማን ማለት ስማርት በጣም ጎበዝ በጣም ደስ ይልና ደርቦ አራይ ኣብዲ አይ ሾው ስፒድ ስጋ በሊዑ ኢልና ዜና ተዛሪብና ኢና ስጋስ በሊዑ ጥረ ስጋስ በሊዑ دحركة حبيبو ازيو قد قباري ازي حبشا جرمن ايقتلون ازي من قد قيرونا ايشو سبيد ازي حبشا ازي اثيوبياوي ايشو سبيد
ኣይ ሳምሶን እዩ ጉድ ገባሪ so I don't know እስኪ ጽቡቕ እዩ በሊዑ ብድሕሪኡ ንስውን ጣዒምዎ መወዳእቱ እስኪ أو خم أجر زي زان أجر زي أتزيلات النبايزوي حدا سبعي تشاينا بعد ناس تفوت ويهم ناي تشاينا وقداي أحرر قد يقبلوهم نيرس وقيع بلعمو قيع مسبلع أو ماي جاد نو واتس هابينج قال خبر كل خم أحرر بل تجمع هم جري أتقاتل النازل لا تقاتل نو هتقاتل نزل تشاينا مالتي أي شو سبيد جن تشاينا ونا يكونن ويل مالتي يسي زم بروديس تقبرو نجار يلا نبهلا جنوا كخمزي بربرة وصل نجاري وخبلع خلال وسمرير نجار وزيد ده حرايك كبدي لا يا مود أتعملتي واو رياس قابلتو هودو تام ما يلومو موداتو بليع مار مالتي ناكو قرصة غير الدحراي تخيو شنت بيت تعلشو مالتيو كأت إزلو تباهيلو amazing زخنا وعلى إيه ما يزوي حتى ربي نحن تقعد خلنا زي ميس وورلد أفريقيا يعني رامالتيو زي سعيرة مسيئة بوزح كاليتي أوزيا قداميتي تايلاند أو يتوزيا زي كاليتي توزيا بدحريو عايشو سبيدو كوا بوزح بكم زي نجر فتن زبالة يكونن زي سعادة تاخذ نزولو تريقو زلوهم كا جمايكاويو ويل اتحاد زامب سبيد ويكا ناي زامبيا عايشو سبيد كن بتعامي كفاتاتن كقرات افدل نيرو قناجو يدلي اجرنا لو علب زي عاد هودنا مالتي زي موداتو بشنت بيت كل سب اتو توهيلو تصبي لمو ابزي غداي زي سبورت سريحو مس مناسي زوم تريقوم زلخم احواتنا مالتيو كلتيهم زيهم كلهم رايوم ادوناي بزيلو جون دانيال بزيلو توماس هايل بزيلو زوم سبات زي اتوم كا تذكروهم يخم الى يقمت كبراتن وفتواتن ابتناي تግራይ ዝነበረ ጸገም ኣብትነ ሒጻት ዝነበረ ሽግር ቀዳሞት ኮይኖም ዝተረኸቡ መናእሰዮም ኩሎም ከዓ ሰላም ተባሃሂሎም ማለት እዩ ሽዑ ንሱን መሳኣቶም ሳዓሲዑ ኣብ ዝቦታ እዚ ስፖርቱን ሰሪሑ ኣይሾስቢል ምናልባት ጥረስጋ ሞይልዑ ጥራሕ ዘይክኸውን ይኽእል ይባይዘው እዚኦም ከዓ ትሪእዎም ኣለኹም ክልተ ሕዋት ማለት እዩ دك لحمنا أيوم سلام تباهيلهم بدن بجيرهم سلام تقوم أصيلهم فيمس نعدتنا خمسة جيرهم نأيشو سبيد تقبلهم ويل أيشو سبيد حجي أمن تيكون تاتيركب محدريو ترى أيو أبز محدريو خا دك يسو رينا نرنا كسام محدريو لايف ستريم دا جبرنيرو ناي مودة خا نمعزم خانة تفلت أن حدش تأبديتات اليوم عالم مليت أيشو سبيد نابلتيا تركب تيك توك يوتيوب وات ايفر اي شو سبيد نحن اخ كم اي شو سبيد زي امسلو كالوت مناسيات كنفطر نخلدو صلوا بمفتار كنسحبك نخلدو ابوش تعدنا اتيوم ناي لمعات وصيتات زخونون صبوات نغراتنا عالمنا رايو كمزي محزنتات زلو نجر مناسيات كمزي عينت نجر نخسرو عدل نفطر دو ويس نو اي تخلون يخوم اتاسخا خمني خا تزاربي لكالقمات نابلنا انا نتوم هصاونتنا كم دي عينت نا امرو قدب ان جبرنا نقدفهم زلنا زبل ناتي حتى ايو زي تملست خوينو ملسوا اخم الشانل اللي حدشت نحرد اخوينكم ويل سبسكرايب مغباركم اي ترسعكم نبارات نحرد اخوينكم هانص ريئتوتاتكم نقدفكم ليكي ديكم كلهم هانص ريئتوتات زصحفوا لي سوات بملؤم بطعامي ايه زمسغنكم يقني لي كبلكم ايه زدلي لباو سلامتاي بخمزي ملكع مزر سلام تانا نقرب لكم اياسو برها مالتيو أقرب لكم الله لوام كنا خون لكم يا زمنا تشاو دحنا قنيوتا good light نحن حضرت حواتي ما نطيب